በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድሃኒ ዓለም ኣቦይ ከምቲ ኣነ ጽቡቕ ዝወዓልኮ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይኑ ኣሜን። ስንክሳር ዘወራ ሕዳር ዕለት 16 ቅድስቲ ኪዳነ ምህረት ጸሎታ በረከታ ኣማላድነታ ጣዕሚ ፍቕራ ናይ ወላዲት ኣምላክ ናይ ቅድስቲ ኪዳነ ምህረት ኣዴና ምስ ኩላትና ይኹን። በረከታ ያሕደረና ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝክረ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኪዳነ ምህረት ኣደይ ልሳን አንደበት ኩነኒ አሜን። እንቋዕ ናብ ቅዱሳን አኖሬዎስ ንጉስን ኣባ ዳንኤልን ቅድስቲ ጣጡስ ወአባ አቡናፍር ዓመታዊ ናይ ዕረፍቲ ብሰላም በዓል ብሰላም ኣብፅሐኩም አሜን። ቅዱስ አኖሬዎስ ወአባ ዳንኤል አኖሬዎስ ዝብል ስም ኣብ ቤተ ክርስቲያንና ብጣዕሚ ተፈታዊ እዩ። ኣብ ሃገርናን ኣብ ካልኦት ኣብያተ ክርስቲያናትን ድማ ብዙሓት ቅዱሳን በዚ ስም ተጸውዑ። ቀዳምነት ግን ቅዱስ ንጉስ አኖሬዎስ ይውሰድ። ቅዱስ አኖሬዎስ ምስ ተወሊዱ ዝዓበየ ኣብ ከተማ ሮም ክኸውን ከሎ ናይ ሩህሩህ ንጉስ ዓቢ ቴዎዶስዮስን ወዲ መርኬዛን እዩ። መርዓዊ ቅዱስ ገብረ ክርስቶስን ሩህሩህ አርቃዴዎስን ኣሕዋቱ ጻድቅ ኣቡነ ኪሮስ ድማ ኣኩኡ እዮም። ብህፃኑ ክርስትና ዝተምሃረ ካብ ዓቢ ቅዱስ ኣርሳኒ እዩ። ወላ እኳ ኣብ ውሽጢ ቤተ መንግስቲ እንተዓበየ ቅዱስ አርሳኒ ከም ተራሰብ እናገረፈን እናቀጽዐን ዓበዮ። ቴዎዶስዮስ ቄሳር ወይ ከዓ ኣቦኡ ድማ ኣብ ዝዓረፈ ግዜ ንግዛኣት ናይ ሮም ብስምምዕነት ምስ ሓዉ አርቃዴዎስ ተኻፈሉ። ኣብ ኣከባቢ 390ታት አኖሬዎስ ኣብ ሮም አርቃዴዎስ ድማ ኣብ ቆስጥንጥንያ ነገሱ። ቅዱስ አኖሬዎስ ነዚ ዓለም ስለዘይደለያ ናብ ገዳም ልኢኹ ሓደ ባህታዊ ኣባ ኣውሎጊስ ይበሃል ኣምፂኡ ስርዓተ ምንኩስና ፈጸመ። ንኣኽሊለ ሶክ ድማ ኣብ ውሽጢ ወርቂ ዘውዱ ገበሮ። ንልብሰ ምንኩስናኡ ብሰንሰለት ብውሽጢ ኣሲሩ ኣብ ልዕሊኡ ናይ መንግስቲ ካባ ደረበ። መዓልቲ ከም ንጉሰ ነገስት ክፈርድ ንስተበደለ ክኽሕስ ንስተሰረቀ ክምልስ ይውዕል ነበረ። ለይቲ ድማ ተዓጢቁ ክወድቕ ክትንስእ ክጽሊ ክሰግድ ብዘይ ዕረፍቲ ይሓድር ነበረ። መቸም እንተኾነ ብዘይካ ረቂቕ ቅጫን ጨውን ጥረ ሓምልን ካልእ ምግቢ ኣይጥዕምን። እዚ ድማ ጸይሙ ውዒሉ ምሸት ጥራይ ይምገብ ነበረ። እዚ ክገብር ከሎ ድማ ሰሌን ሰፍዩ ንዕኡ ኣሺጡ እምበር ብናይ ካልኦት ገንዘብ ኣይነበረን። ሰባት ከይጥርጥርዎ ድማ ኣብ ውሽጢ መደቀሲኡ ሰበይቲ ኣላቶ እናበለ ይውር ነበረ ሰብ። ከምኡ ድማ መልክዑ ጽቡቕ ስለ ዝነበረ በዚ ዝጠራጠሮ ኣይነበረን። በዚ መንገዲ ምስ ኣባ ኣውሎጊስን ምስ ወዲ መዝሙሩን ኮይኑ ን40 ዓመታት ተጋደለ። በረከቱ ይሕደረና አሜን። ከምኡን ኣባ ዳንኤል ገዳማዊ ኣብ መጨረሽታ 400 ክፍለ ዘመን ኣብ መጀመርያ 500 ክፍለ ዘመንን ኣብ ውሽጢ ግብፂ ካብ ዝነበሩ ከዋክብቲ ሓደ ክኸውን ከሎ መኒኑ ናብ ገዳም ካብ ዝኣተወሉ መዓልቲ ጀሚሩ ብፍጹም ተጸሚዱ ካብ እኽሊ ተኸልኪሉ ቆጽሊ እናበልዐ ን40 ዓመታት ተጋደለ። ሓደ መዓልቲ ግን ተፈተነ። ብትዕቢት ካባይ ዝበልጽ መን ኣሎ ክብል ብምሕሳቡ ፈጣሪ ንመልኣኹ ልኢኹ ገሰጾ። ቀጺሉ ድማ ኪድሞ ንንጉስ አኖሬዎስ ረኣዮ። ንሱ ወላ እኳ ንጉስ እንተኾነ ብቅድስና ይመዓራረየካ እዩ በሎ። ኣባ ዳንኤል ድማ ብደመና ናብ ሮም ከይዱ ነቲ ቅዱስ ንጉስ ረኸቦ። ንቅዱስናኡ ርኡ ድማ ንቅዱስ አኖሬዎስ ሰገደሉ። እናኣልቀሰ ድማ ናብ በዓቱ ተመልሰ። ቅዱስ አኖሬዎስ ግን ምስ መምህሩ ቅዱስ ኣውሎጊስን ምስ ወዲ መዝሙሩን ንመንግስቱ ገዲፉ ጠፊኡ ናብ በረኻ ኣትዩ ምስ ኣባ ዳንኤል ተቐመጠ።
ድሕሪ ተጋድሎ ድማ 4 ቅዱሳን በዛ መዓልቲ እዚኣ ዓረፉ። ቅድስቲ ጣጡስ ሰማዕት። ኣብ ታሪክ ቤተክርስትያን ከምዛ ቅድስቲ ጎርዞ መልክዕቲ ኣይነበረን ይበሃል። ቅድስቲ ጣጡስ ኣብ 300 ክፍለ ዘመን ኣብ ዘመነ ሰማዕታት ዝነበረት ሮማዊት ክርስቲያን ክትከውን ከላ ንመልክዓ ዝረኣየ ኩሉ ይድነቕን ይስንብድን እውን ነበረ። ንሳ ግን ንኣሕዋታ ዕንቅፋት ከይትኸውን ኣብ ገጻ ዓይነ ርግብ ጌራን ተሸፊናን ትነብር ነበረት። ከምዚ ድማ ነበራ ኣዴታትና። ስለዚ ኣብዚ ዘመን እስክንድሮስ ዝበሃል ኣረማዊ ንጣዖት ስገዱ እናበለ ንክርስቲያን እናቐተለ ከሎ ናታ ተራ በጽሐ። ብዓውደ ስምዕ ኣብ ኣደባባይ ምስክርነት ኣቆምዋ። ንገጻ ግለጹለይ በለ። ምስ ገለጽዋ ካብ መልክዓ ምጽባቕ ዝተለዓለ ፈዘዘ። ብጣዕሚ ብምቕልጣፍ ድማ ክምርዓዋኪ በላ። መርዓይ ሰማያዊ ስለ ዝኾነ ኣይከውንን በለቶ። ለመና ኣይሰማዓቶን። ኣፈራርሓ ኣይሰንበደትን። ሽዑ ግን ንኣካላ ኣቐጥቀጣ። ካብ ኣካላ ድማ ኣብ ክንዲ ደም ጸባ ፈሰሰ። ተበሳጪው ናብ ኣራዊት ደርበያ። ንሳቶም ግን ሰገዱላ። ብእሳት እውን ፈተና። ንሳ ግን ብኩሉ ተዓጊሳ ጸንዐት። ኣብ መጨረሽታ ግን በዛ መዓልቲ ኣቕተላ እሞ ፈጣሪኣ ኣምላኽና መድሃኒና ኢየሱስ ክርስቶስ ድማ ብሰማያዊ ኣኽሊል ከልላ በረኸታ ያሕደረና። ከምኡውን ቅዱስ አቡናፍር ገዳማዊ። እዚ ጻድቕ ተወሊዱ ዝዓበየ ኣብ 500 ክፍለ ዘመን ኣብ ምድረ ግብፂ እዩ። እቲ ወቕቲ ስርዓተ መነኮሳት ዝሕለወሉ ኣበው ባሕታውያን ከም ሰማይ ከዋክብቲ በዚሖም ዝደመቕሉ ነበረ። ዓብይ አቡናፍር ድማ ካብ ክርስቲያን ወለዱ ተወሊዱ ብስርዓተ ዓብይ መጻሕፍቲ ድማ ተማሂሩ ገና ብንእስነቱ መነነ። ስርዓተ መነኮሳት ካብ ኣባ ኤስድሮስ ዓብይ ኣጽኒዑ ንገዳሙን መምህሩን እናረድአ ንብዙሕ ዓመታት ብጾሙን ብጸሎትን ነበረ። እቶም መነኮሳት ስለ ትሕትናኡን ስለ ተኣዛዝነቱን ፈጺሞም የክብርዎ ነበሩ። ካብ ዕለታት ሓደ መዓልቲ ኣረጋውያን መነኮሳት ብዛዕባ ኣብ ጭው ዝበለ በረኻ ዝነብሩ ባሕታውያን እናኣዕለሉ ከድንቕዎም ሰምዐ። ንሱ በቲ ወቕቲ ባሕታውያን ኣብ በረኻ ምንባሮም ስለ ዘይፈልጥ ዝነበረ ከይዱ ንመምህሩ ንኣባ ኤስድሮስ ሓተቶ። ንሶም ድማ እወዝ ወደይ ካብዚ ብጣዕሚ ርሒቆም ንንጽህናኦም ሓልዮም ካብ ሰብን ካብ ሓጢኣትን ተፈልዮም ዝነብሩ ገዳማውያን ኣለዉ በልዎ። ቅዱስ አቡናፍር ድማ ኣብዚ ካብ ዘለዉ መነኮሳት ኣብ በረኻ ካብ ዘለዉ መን ይበልጽ እንተበሎም ንሳቶም ብጣዕሚ ይበልጹ። ዓለም ከማን ምስ ክብራ ንናይ እግሮም ሸኾና ኣይተኣክልን በልዎ። እዚ ዝሰምዐ ቅዱስ ኣባ አቡናፍር ጊዜ ድማ ኣጊዜ ኣይወሰደን። ካብ መምህሩ ቡራኬ ተቐቢሉ ናብ በረኻ ከደ። ንብዙሕ መዓልታት ምስ ተጓዓዘ ሓደ ባሕታዊ ረኺቡ ምስኦም ተቐመጠ። ካብኦም ድማ ስርዓተ ባሕታውያን ተማሂሩ እንደገና ናብቲ ቀንዲ በረኻ ጉዕዞኡ ቀጸለ። ድሕሪ ናይ መዓልታት መንገዲ ኣብ ሓደ ሰፊሕ ሜዳ በጽሐ። ኣከባቢኡ ናይ ማይ ንጣብ ዘይርከበሉ ንሱ እሞ ይትረፍ መጽለሊ ገረብ ዘርኢ ሳዕሪ ከማን ዘይብሉ ወይ ድማ ብልሳን ኣበው ዋዕየ ፀሓይ ዝጸንዖ ልምላሜ ሳዕሪ ዘይብሉ ነቕዓ ማይ ዘይርከቦ ቦታ ነበረ። ኣብዚ ቦታ ይትረፍዶ ወዲ ሰብ ኣራዊት እውን ኣይነብርዎን እዮም። ንኣባ አቡናፍር ግን ተመራፂ ቦታ ነበረ። ንቅዱሳን እዚ ኣይሕስቦምን እዩ። ምክንያቱ ድማ ንዕኦም ምግቦምን ልብሶምን ፍቅሪ ክርስቶስ ስለ ዝኾነ። ኣባ አቡናፍር ናብ ፈጣሪ ጸልዩ ብርህራሄ እግዚኣብሔር ድማ ኣብ ጎኖም ሓንቲ ስየ ዘንበባ በቆለት። ካብ ትሕቲ እግሮም ድማ ጽሩይ ማይ ንጹህ ምንጪ ፈለቐ። እዞም ጻድቕ ተጋድሎኦም ቀጸሉ። ዓመታት ሓለፈ። ንልብሶም ፀሓይን ቁርን ስለ ዝወድኦ ቆጽሊ ለበሱ። ኣብቲ ቦታ ድማ ዘርኢ ወዲ ሰብ ከይረኣዩ ንስሳ ዓመታት ብተጋድሎ ነበሩ። ዝዓርፉሉ ጊዜ ድማ ምስ በጽሐ እግዚኣብሔር ንኣባ በፍኑትዮስ ናይ ባሕታውያን ዜና ዝጸሓፈ ኣቦ እዩ ለኣኸሎም።
ቃል እግዚአብሔር እናዓለሉ ከለው ድማ ናይ አባ አቡናፍር አካሉ ተለወጠ ከም እሳት ድማ ነደደ አባ በፉንትዮስ ድማ ሰንበደ እቶም ዓብይ ገዳማዊ አቦ ግን ናእዳዎም ዘርጊሖም ጸለዩ ሰገዱ እሞ አማዕተቡ ነፍሶም ድማ ካብ ስጋኦም ብፍቅሪ ተፈልየት ቅዱሳን መላእክት ድማ ብዝማረን ብመሃሌትን አዕረጉዋ እዚ ዝገርም ድማ አባ በፉንትዮስ እዚ ክርኢ ጸኒሑ ዘወር እንተበለ እታ ገረብ ወዲቃ እታ ምንጭ እውን ደሪቃ ጸንሐት በረኸተ ምሕደረና ይገርም እዩ ሕዳር 16 ዝኸበሩ ዓመታዊ ናይ ቅዱሳን በዓላት ቅዱስ አነሬዎስ ጻድቅ ንጉሰሮም አባ ዳንኤል ገዳማዊ ቅዱስ አውሎጊስ መነኮስ ቅዱስ ጣጦስ ሰማዕት አባ አቡናፍር ገዳማዊ ቅዱስ ኪስጦስ ሰማዕት ቅዱስ ፊቅጦር ምዑዝ አባ ዮሐንስ መሐሪ ወርሓዊ በዓላት ድማ ቅድስቲ ኪዳነ ምህረት ቅድስቲ ኪዳነ ምህረት ናይ 7 ኪዳናት ማሕተም ቅድስቲ ኤልሳቤጥ ናይ መጥምቁ ዮሐንስ አደ ቅዱስ ገብረ ማርያም ጻድቅ ንጉሰ ኢትዮጵያ ቅዱስ ዮሐንስ ወንጌል ዘወርቅ በረከት ቅዱሳን ናይ ዕለት 16 ናይ ኪዳነ ምህረት ምስ ኩላትና ይኹን አሜን። ከምኡ ድማ ሕዳር ናይ 17 ስንክሳር ንቕጽል እንቋዕ ናብ ናይ ቅዱስ ዮሐንስ አፈወርቅን ቅድስቲ ወለተ ጴጥሮስን አቡነ ዮናስን ዓመታዊ በዓል በሰላም አብጽሐኩም አብጽሐና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ዮሐንስ አፈወርቂ ናይ ቤተ ክርስቲያንና ናይ ብርሃን ምሰሶ ስለዝኾነ ስለ ዓብይ ሐዋርያዊ ሊቅ ቅዱስ ዮሐንስ አፈወርቂ እንታይ ክብል ይኽእል? እንታይ ክግዛረብ ግን ብናይ ቅዱሱ ጸሎት ንበረከት ቁሩብ ክንጽሕፍ። ቅዱስ ዮሐንስ አፈወርቂ መን እዩ? ነገዱ ካብ ሶርያ ዝተወልደ ብ347 ዓመተ ምህረት ኣብ እስክንድርያ ክኸውን ከሎ አቦኡ አስፋኒዶስ አዶኡ ድማ አትናስያ ይበሃሉ። ንሶም ከዓ ደግ ሕያወት ስለ ዝኾኑ ነዚ ዕንቁ እግዚአብሔር ሃቦም። ሊቅ ዮሐንስ ንክርስቲያን ከም ዝግባእ ብትምህርትን ብጥበብን ዓበየ። ገና ብህፃንነቱ ናብ ግሪክ ከይዱ ናይ ዘመኑ ሳይንስ ፍልስፍና ካብ አፉ ስጋ ገደፉ ተማሂሩ ተመለሰ። ንቅዱስ ዮሐንስ አፈወርቂ ፍልይ ካብ ዝገብሮ ነገራት ሓደ እዚ እዩ። ብዘመናዊ ይኹን ብመንፈሳዊ ትምህርቲ እዚ ተሪፍዎ ዘይበሃል ሊቅ ዝኾነ ገና ኣብ 15 ዓመቱ ህፃን እዩ። ብክልተ ወገን ዝተሰሓለ ሰይፊ ብምዃኑ ብህይወተ ስጋ ከሎ ጥራሕ ዘይኮነ ሕጂ እውን ንመናፍቃን ዓብይ ናይ ርእሲ ሕማም እዩ። እዚ ቅዱስ ገና ኣብ 16 ዓመቱ ሃብቲ ንብረት ውህበት ክብርን ፍልጠትን ዝመልአሉ እኳ እንተኾነ ዘሎ ኩሉ ንነዳያን ንድኻታት ሂቡ መጻሕፍቲ ጥራሕ ኣኪቡ ምስ ዓርኩ ቅዱስ ባስልዮስ ናብ በረኻ ኣተወ። ሰብነቱ ብጾምን ብጸሎትን እንዳቐጽዐ ኣብ በረኻ ክነብር ከሎ ወንጌላዊ ቅዱስ ዮሐንስ ሊቀ ሐዋርያት ቅዱስ ጴጥሮስን ናብኡ መጹ። ሊቀ ሐዋርያት ናይ መንግስተ ሰማያት መኽፈቲ ስልጣን ቅዱስ ዮሐንስ ድማ ወንጌል ሂብዎ ተሰወሩ። ድሕሪዚ ዕለት ቅዱስ ዮሐንስ አፈወርቅ ባሕሪ ምስጢራት ኮነ። ብሉይ ምስ ሓዲስ ካብ ኦሪት ዘፍጥረት ስጋብ ራእይ ዮሐንስ ብኣንደምታ ትርጓሜ ተንተኖ። ብፍላይ ንሓዲስ ኪዳን እንዳተመላለሰ ኣመስጠሮ። እዚ ቅዱስ ሕልናኡ ከይደኸመ ንጹህ ኣእዳው ከይዝሓላ ጽሓፎ ድርሳናትን መልክዓታትን ትርጓሜታትን እንተተቆጽረ 10,000 መልአ። ናይ ብሓቂ ነዚ ኣግርሞተ አንክሮ ይግባእ። እቲ ዝገርም እዚ ኩሉ ክሰርሕ ከሎ ዕድሚኡ ገና ለግለግ ኣብ መዓርገ ዲቁና ነበረ። ድሕሪዚ ብእግዚአብሔር ትእዛዝ ቅሽናት ተሸይሙ ብስብከተ ወንጌል ብዙሕ ቦታታት ኣብጽሐ። ብቅድስናኡ ስለ ዝፈትዎ ናይ ቆስጠንጥንያ ፓትርያርክ ገይሮም ሸምዎ። አፈወርቂ ክዛረብ ኮነ ክምህር ከሎ ዝዛረብ ኮነ ድምፂ ዝገብር ኣይነበረን። ካብ ጣዕሚ ትምህርቱ ዝተለዓለ እቶም ህዝቢ ብምድማም ይሰምዕዎ ነበሩ። ብክምህር ከሎ ድማ ምድራውያን ሰባት ጥራሕ ዘይኮኑስ ልዑላን መላእኽቲ እውን ተኣኪቦም የድንቕዎ ነበሩ። ሓደ መዓልቲ እውን እመቤትና ኣብ ማእከል ህዝቢ ከሎ አፈወርቂ ኢላ ጸዋዓቶ።
ስለዚህ አፈወርቂ ዝበሃል እዚ ቅዱስ በስልጣነ ቃሉ ንመልክዓ ይቅረታ በስልጣነ ቃሉ ንመልአከ ሞት ገሲጹ ን10 ዓመት አቆይምዎ እዩ። ቅዱስ ዮሐንስ አፈወርቂ ንሰብ ማዕረ ይርኢ እምበር ኣይፈላልን ዝነበረ ኣብ ቅድሚኡ ንጉስን ድኻን ማዕረ እዩ። ንሞት ዘብቅዖ እውን እዚ እዩ ነይሩ። ብምክንያት በቲ ወቅቲ ንግስቲ ኣውዶክስያ ናይ ሓንቲ ድኻ መበለት መሬታ ይሕደገታ እሞ መከራ ግን እምቢ ስለ ዝበለቶ መኸራ ግደፊ ሃብያ በላ ግን እምቢ ስለ ዝበለቶ ኣውገዛ። ንሳ ግን ምስ ሓጥኣንን መናፍቃንን መኺራ 2 ግዜ ኣሳደደቶ። ኣብ ዝተሰደደሉ ፍረ ኣፍርዩ ኣስተምሂሩን ኣእሚኑን ብ407 ዓመተ ምህረት ዓረፈ። ቤተ ክርስቲያንን ምእመናንን ከይጸገብዎ እንዳናፈቅዎ ኣብ 60 ዓመቱ ተፈለዮም። በቲ ወቅቲ ዓብይ ሓዘንን ብኽያትን ተገብረ። ሓደ መዓልቲ ድማ በቲ ዘመን ሕያዋይ ንጉስ አርቃዲዮስ ግብሪ ኣተወሉ ግብያ ገበረ። በዛ ለይቲ ድማ ቅዱስ ሊቅ ተዓጢቁ ክጽሊ ከሎ ኣባ ማርዳድ ዝበሃል ጻድቕ ድማ ካብ ሰማይ 12 ሊቃነ መላእክቲ በዓል ቅዱስ ሚካኤል ብግርማ ክወርዱ ከለው ተመልከተ። ሰንቢዱ ናበይ ኢኹም ጎተተይ እንተበሎም ናብ ቆስጠንጥንያ ናብ ዮሐንስ አፈወርቂ ንኸይድ ኣለና በልዎ። ንሱን እመቤትና ከም ዘመስግና ጎይታ ነጊርና እይሞ በልዎ። በጃኹም በሉ ንዓይ ከዓ ናይ ቅዱስ አፈወርቂ ምስጋናኡ ግለጸለይ ምእንቲ መርቁኒ በሎም። ሊቃነ መላእክት ድማ መሪቆሞ መንገዶም ቀጸሉ። ንጽባሒቱ ኣብ ውሽጢ ቤተ መንግስቲ እቶም ሊቃውንቲ መሳፍንቲ ጳጳሳት ህዝቢ ኩሎም ተኣኪቦም ካብቲ ግብጃ በልዑ። ቅዱስ ዮሐንስ አፈወርቂ ግን ኣብ መንበር ተቐሚጡ ዝነበረ እሞ መንበር ኣይበልዐን። ግብጃ ምስ ተወድአ ንጉስ አርቃዲዮስ ንሊቅ ቅዱስ ዮሐንስ አፈወርቂ ሕቶ ኣለኒ ኢሉ ኣብቲ ዘመን ኣብቲ ማእከል ጉባኤ ሓተቶ። ንምንታይ ወንጌላዊ ማቴዎስ እያእመራ ዮሴፍ እስከ ዓመ ወለደት ወልደ ዘበኩራ ናይ በኩር ወዳ ስጋ ብትወልድ ኣይፈልጣን ነይሩ ቅዱስ ዮሴፍ ማለቱ ስለምንታይ እዩ እንተበሎ ቅዱስ ሊቅ ተንስኡ ድማ ብመንፈስ ቅዱስ ተቃኒዩ ክትርጉመሉ ጀመረ። ድንግል ማርያም ንጹህ ብርለ ትመስል። ብርለ ዝተፈላለየ ቀለም ዘለዎ ፈሳሲ እንተመሊእካዮ እቲ ቀለሙ ብሓንሳ ይቀያየር። እመቤትና ከዓ ንጎይታ ስለ ዝጸነሰት ሕብረ መለኮቱ ክለዋወጥ ከሎ መልክዓ ከዓ ምስኡ ክለዋወጥ ከሎ እንዳረኣየ ዮሴፍ ይስንብድ ነበረ። ንሳ መን እያ ኣብ ማህፀና ዘለኸ መን እዩ እንዳበለ ይጭናቕ ነበረ። ጎይታ ድሕሪ መውላዳ ግን ሓደ ሕብሪ መልክዓ ስለ ዝኾነ ኣቐዲማ መን ከም ዝነበረት ኣይፈለጠን። ሕጂ ግን ንሳ ወላዲት ኣምላኽ ወዳ ከዓ ኣምላኽ ዘበኣማን ምዃኑ ፈለጠ ማለት እዩ እንዳበለ ክትርጉመሉ ከሎ ሰሚዖም ኩሎም ከድንቕዎ እንዳድነቑ ከለው ኣብኡ ዝነበረት ናይ ድንግል ማርያም ወላዲት ኣምላኽ ስእለ ኣድህኖ ኣፈ ወርቂ ልሳነ ወርቂ ኣፈ በረከት ኢላ ተዛረበቶ። ኣብቲ ግዜ አርቃዲዮስ ናይ ወርቂ ልሳን ኣብ ቅዱስ ዮሐንስን ኣብታ ስእልን ገበረ። አፈወርቂ ግን ብሓፂር ተዓጢቁ እሰግድ ለኪ ወወድሰኪ ኢሉ ሎሚ ኣብ ተኣምረ ማርያም ዘሎ ምስጋና ሰተት ኣቢሉ ደረሰላ። ነዚ ምስጋና ከዓ ሊቃነ መላእክት ሰሚዖም እንዳኣድነቑ ናብ ሰማይ ወፁ። ሊቅ ቅዱስ ዮሐንስ ድሕሪ ዕረፍቱ ኣብ 35 ዓመቱ ብንእሽተይ ቴዎዶስዮስ ዘመን በዚ ዕለት ስጋኡ ፈሊሱ እዩ። ናብ ቁስጥንጥንያ ምስ በጽሐ ድማ ካብ ናፍቆት ዝተለዓለ ዓብይ ዝማረን ንብዓትን ተገብረ። አፈወርቂ ከዓ ቅንዕ ኢሉ ነቶም ህዝቢ ባረኾም። ንዓና እውን ባረኸና ኣሜን። እዚ ቅዱስ ክጽዋዕ ከሎ ከምዚ እንዳተባሃለ ይጽዋዕ። ቅዱስ ዮሐንስ አፈወርቅ፣ ኣፈ በረከት፣ ኣፈ መዓር፣ ኣፈ ስኮር፣ ኣፈው ወይ ከዓ ጥዑም ጨና፣ ልሳነ ወርቅ፣ ናይ ዓለም ኩሉ መምህር፣ ርእሰ ሊቃውንት፣ ዓምደ ብርሃን፣ ናይ ብርሃን ምሰሶ፣
حديث دانيال ليك باباسات زبرتع حقنيا ممهر ومجسس زيادلو جز ممهر ومجسس زيادلو لجز طؤمة قال እግዚአብሔር ካብ ናይ ቅዱስ ዮሐንስ በረከት ኣብዚሑ ይኽፈለና አሜን። ከምኡ ድማ ቅድስት ወለተ ጴጥሮስ ኢትዮጵያዊት አዴና ቆራጽ አዴና ቅድስት ወለተ ጴጥሮስ ንዓና ንኢትዮጵያውያን ኣመንቲ ተዋህዶ ሞገስና እያ። ብጣዕሚ ዝድነቕ መንፈሳዊ ሓርበኝነት ኣብ ልዕሊ ካቶሊካውያን ኣርያ እያ። ቅድስት ወለተ ጴጥሮስ ዝተወልደት ኣብ 16 ክፍለ ዘመን ብምብራቅ ኢትዮጵያ አካባቢ ዳውሮ እዩ። ወለዳ ባሕር ኣይሰግድን ክርስቶስ ዕበያን ይባሃሉ። ወለዳ ባሕር ኣሰገድን ክርስቶስ ዕበያን ይባሃሉ። ክርስትና ብዝግባእ ኣጽኒዓ ዓብያ በፍቓድ ወለዳ በቲ ስርዓት ተመርዓወት። ግን ሽዑ ኣፄ ያዕቆብ ቀተሉላ። ወለዳ ድማ ኣገዲዶም ስእለ ክርስቶስ ንዝተባሃለ ናይ ሱስንዮስ መራሒ ኩናት ኣመርዓዋ። ክሳብ 24 ዓመታ ድማ ቆልዑ ወለደት። ኣብዚ ኩሉ ግዜ ናይ ጾምን ናይ ጸሎትን ሰብ ነበረት። ኣፄ ሱስንዮስ ንተዋህዶ ክሒዱ ካቶሊክ ኣብ ዝኾነ ግዜ ድማ ሰብኣያ ናብ ናይ ንጉስ እምነት ኣተወ። በዚ ክትሓዝን ከላ ይክፋእ ኢሉ ጠላ ናይ ኣቡነ ስምዓን ጳጳስ ልብሲ ግዳይ ሒዙ ቀረበ። ንሳ ድማ ልባ ቆረጸ። ፈጣሪ ንሰለስተ ደቃ ኣከታቲሉ ወሰደ። ደስ ኢልዋ ጠፊኣ ናብ ሳጓ ሎሚ ገዳም ዘለዎ ኣተወት። ቀጺላ ድማ መነኮሰት። ድሕሪዚ እናዞረት ንመናፍቃን ከተሕፍር ንህዝቢ ከተጸናንዕ ዓመታት ሓለፈ። ብናታ ስብከት ድማ ብዙሓት መነኮሳትን ምእመናንን ሰማዕታት ኮኑ። ንሳ ድማ ኣብ ገዳማት ተንከራተተት እሞ ብሕማም ተሰቃየት። በቲ ንጉስ ተታሒዛ 2 ግዜ ናብ በረኻ ተሰደደት እሞ ፋሲል ነጊሱ ሃይማኖት ተመሊሱ ሃገር ምስ ተረጋግዐ ናብ ምጽሊ ድሕሪኡ ድማ ናብ መንዞ መጽያ ገዳም መስሪታ ንመናንያን ኣኪባ እንዳጸናንዐት ነበረት። ካብ እትውለድ ኣብ 50 ዓመታ ድማ ኣብ መጨረሽታ 1630ታትን ኣከባቢ ዓሪፋ ተቐብረት። ናይ ተጋድሎኣ ዘመን ድማ ዕለት 26 ዓመታት እዩ። ቅድስቲ አዴና ወለተ ጴጥሮስ ሰማዕትን ጻድቕን እያ እሞ በረከታ ይሕደረና አሜን። በረከታ ይሕደረና፣ በረከታ ይፈለየና። ሕዳር 17 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ዮሐንስ አፈወርቅ ፍልሰቱ፣ ቅድስቲ አዴና ወለተ ጴጥሮስ ኢትዮጵያዊት፣ ኣባ ሲኖዳ ዘደብረ ጽሞና ጎጃም፣ ጻድቃን እለ ወፂፍ ቅዱሳን አብርሃምን ሃሪክን፣ ቅድስት ወለተ ጴጥሮስ ወለተ ክርስቶስን፣ ወለተ ጳውሎስን፣ ወለተ ክርስቶስን። ወርሓዊ በዓላት ድማ ቅዱስ እስጢፋኖስ ሊቀ ዲያቆናት፣ ቀዳመ ሰማዕት ያዕቆብ ሐዋርያ፣ መክሲሞስና ድማቴዎስ፣ ኣባ ገሪማ፣ ኣባ ጵላሞን፣ ኣባ ለትጹን፣ ቅዱስ ኤጲፋንዮስ። በረከት ናይ ኩሎም ቅዱሳን ምስ ኩላትና ይኹን። ዝወደቐ ዝነጠበ ድማ ኩሉ ብኣፈ ቅዱሳን ትጓምላት ተዓረመለይ አሜን። ቅዱስ ቶማስ ቲቶ ኣቡነ ሰላማ ዓመታዊ በዓል በሰላም ኣብጽሐና አሜን። ቅዱስ ቶማስ ሐዋርያ ካብ 12 ቅዱሳን ሐዋርያት ሓደ ዝኾነ ቅዱስ ቶማስ ብዙሕ መከራ ብምሕላፉ ናይ ጎይታና ጎኑ ብምህሳስ ይፍለጥ። ቅዱስ ቶማስ ከም ካልኦት ሐዋርያት ኣብ እስራኤል ተወሊዱ ኣብኡ ድማ ብስርዓተ ኦሪት ዓብዩ ገና ኣብ ጉብዝናኡ ኣብ ናይ ሶዶቅያውያን ማሕበር ተቐላቐለ። ሶዶቅያውያን ሰባት ድሕሪ ሞት ትንሣኤ የለን ኣልቦ ትንሣኤ ሙታን ዝብሉ እዮም። መድሓኒናን ኣምላኽናን ኢየሱስ ክርስቶስ ምምሃር ምስ ጀመረ ግን ቅዱስ ቶማስ ካብ ዝነበሮ ማሕበር ወፂኡ ንጎይታና ተኸተለ።
ጎይታና ድማ ካብ 12 ሐዋርያት ሓደ ምእንቲ ክኸውን ሸሞእሞ ዝቀደመ ስሙ ዲዲሞስ ክኸውን ከሎ ጎይታና ድማ ቶማስ በሎ። ቅዱስ ቶማስ ጎይታ ንኣልዓዛር ንኸተንስእ ኣብ ዝኸደ ጊዜ ካልኦት ሐዋርያት ንጎይታ ኣይሁድ ከይቆትሉኻ ትረፍ ክብልዎ ከለዉ ንሱ ግን ኪድ እሞ ሓቢርና ንሙት ክብል ፍቕሩ ኣርኣየ። ጎይታና ትንሳኤኡ ንደቂ መዛሙርቱ ኣብ ዝገለጸ ጊዜ ድማ ቶማስ ስለ ዘይነበረ ከይረኣኹ ኣይኣምንን እየ በለ። ምክንያቱ ሓደ ንጎይታና ካብ ዝነበረ ፍቕሪ ዝተለዓለ ሓቂ ክመስሎ ስለ ዘይከኣለ፣ ካልኣይ ብኻልእ ከዓ ካልኦት ሐዋርያት ትንሳኤኡ ርኢና እንዳበሉ ክምህሩ ከለዉ ኣነ ግን ሰሚዐ ኢለ ክምህር እየ ኢሉ ብምሕሳቡ እዩ። ንግዚኡ ጎይታ ተገሊጹ እንተገሰጾ እግዚእየ ወኣምላክየ ጎይታይን ኣምላኸይን ኢሉ ድማ ፍጹም ሃይማኖቱ ገለጸ። ኣብ ፍጻሜ ግን ናይ ጎይታና ጎኑ መለኮቱ ምእንቲ ክድህስስ በዓል ቤት ከም ዝዓደሎ ይነግር። መለከት ዝዳሰሰት እዛ ቅድስቲ ኢድ ድማ ስጋብ ሎሚ ህያው እያ ዘላ። ኣብ ውሽጢ ህንዲ ድማ ኣብ ቤተ ክርስቲያን ብክብሪ ተቐሚጣ ኣላ። ቅዱሳን ሐዋርያት መንፈስ ቅዱስ ተቐቢሎም ሃገረ ስብከት ክከፋፈሉ ከለዉ ንቅዱስ ቶማስ ህንድን ኣብ ዙርያ ዘለዋ ዓድታትን በጽሖ። ድሕሪዚ እዩ ዘርዚርና ዘይንውድኦ ተጋድሎ ዝፈጸመ። እዚ ቅዱስ ዝነበሮ ፍጹም ትግሃት ኣቦታትና ዝኣሰርገዋ ለብሔረ ህንደኬ ንህንዲ ብወንጌል ዘመልክዓ ክብሉ የኽብርዎ። ቅዱስ ቶማስ ንንጉስ ሎኪዮስን ደቂ እቶም ዓድን ንከእምን ብሽንካር ኣብ መሬት ወጢሮም ቆርበቱ ገፈፍዎ። ንቆርበቱ ድማ ከም እንደገና ሰፍዮም ሖፃ መሊኦም ኣሸከምዎ። ኣብ መንገዲ ዝተገፈፈ ኣካሉ ጨው እንተቐብእዎ ኣባጊዕ መጺአን ግሒጠን በልዓኦ። በዚ ምክንያት ድማ ኩሉ የኣኪ እንዘ የኣኪ ዘመኑ ኣባጊኢሁ ለቶማስ እስመ ኣራዊት ኮኑ በሉ ሊቃውንቲ። ድሓር ግን ካብ ላዕሊ ወይ ከዓ በላሶ ወዲቓ ዝሞተት ሰበይቲ ንጉስ ብዝተገፈፈ ቆርበቱ ስለ ዘድሓና ኩሎም ኣሚኖም ተጠመቑ። እዚ ቅዱስ ሐዋርያ ልክዕ ከም ናይ ቅዱስ ጳውሎስ ሓደ ብፍላጥ ካልእ ጊዜ ድማ ብመከራ ንወንጌል ንቤተ ክርስቲያን ተጋደለ። ብዘይ ምቁራጽ ካብ ህንዲ ስጋብ ሃገርና ኢትዮጵያ ን38 ዓመታት ወንጌል ሰበኸ። ኣብ መጨረሻ ድማ ኣብ 72 ዓመተ ምህረት በዛ መዓልቲ ብሰማዕትነት ኣዕረፈ። መቃብሩን ቅድስቲ ኢዱን ድማ ስጋብ ሕጂ ኣብ ውሽጢ ህንዲ ኣለዋ። ብዘይካ ፕሮቴስታንት ኣብ ሙሉእ ዓለም የኽብርዎ እዮም። ከም ናይ ኣቦታትና ትርጉም ቶማስ ማለት ፀሓይ ኦርያሬስ ከም ማለት እዩ። ብዝተውሃቦ ናይ ወንጌል ጸጋ ኣብ ሃገረ ስብከቱ ስለ ዘበርትዖም ሎሚ ናይዚ ቅዱስ ሐዋርያ በዓለ ፍልሰቱ እዩ። በረከቱ ይሕደረና ኣሜን። ከምኡ ድማ ቅዱስ ሐዋርያ ቅዱስ ቲቶ ናይ ጎይታናን ኣምላኽናን ኢየሱስ ክርስቶስ ወዲ መዝሙር ቅዱስ ቲቶ ካብ 72 ኣርድእቲ ሓደ ክኸውን ከሎ ብተወሰነ መንገዲ እኳ ዝተዘንግዐ ሐዋርያ ኣይኮነን። ብፍላይ ድማ ቅዱስ ጳውሎስ ካብ ዝጸሓፎ 14 መልእኽትታት ሓደ ዝተለኣኸ ናብዚ ቅዱስ ብምዃኑ እቲ ታሪክ እኳ እንተዘይተነገረ ስሙ ግን ኣይርስዕን እዩ። ቅዱስ ጳውሎስ ድማ ኣብ መልእክትታቱ ንጽቡቕ ስሙ እንዳደጋገመ የልዕሎ እዩ። ንምዃኑ ሐዋርያ ቅዱስ ቲቶ መን እዩ? ቅዱስ ቲቶ ዝተወልደ ኣብ 100 ክፍለ ዘመን ኣብ ውሽጢ እስያ ቀርጤስ ኣብ እትበሃል ከተማ እዩ። ናይ ዘርኢ ሓረጉ ካብ እስራኤልን ካብ ጽርዕን ግሪክ ንማለት እዩ ይውለድ። ኣከባቢኡ ኣምልኮተ እግዚኣብሔር ዝጠፍኣሉ ስለ ዝኾነ ንሱን ቤተሰቡን ዘምልኽዎ ከዋኽብቲ ነበረ። ምድሓን ብፍልጠት ይመስሎም ስለ ዝነበሩ ናይቲ ከባቢ ሰባት ናይ ግሪክ ፍልስፍና ኣጠንኪሮም ይመሃሩ ነበሩ። ቅዱስ ቲቶ ድማ ኣብ ጉብዝናኡ ናብ ቤት ትምህርቲ ኣትዩ ናይ ግሪክ ፍልስፍናን ናይ ዮናናውያንን ጥበብን ስጋን ተምሃረ። ኣብ ሓፂር ጊዜ ድማ ልዕሊ ኩሎም ኮነ ናይ ስጋ ትምህርቲ ማለት እዩ። እዚ ቅዱስ ኣብቲ ወቕቲ ሓቀኛ ፈጣሪ እኳ
ኣየምልኽ እምበር ብጠባይ ግን ብጣዕሚ ቅንዑን ለውሃን ነበረ። ምክንያቱ ከይፈለጠ ንነዳያን ንድኻታት የብልዕን የሰትን ይንከባኸብን ነበረ። እግዚአብሔር ግን ናይ ዝቁንዕ ሰብ ሕያውነቱ ከምዚ ኢሉ ክተርፍ ስለ ዘይደለየ ሓደ መዓልቲ ብራእይ ተገለጸሉ። ብራእይ ድማ ሓደ ማንነቱ ዘይተረድኦ ነገር ኦ ቲቶ ስለ ድሕነት ነፍስኻ ተጋደል እዛ ዓለም ሓላፊት እያ ክብሎ ሰምዐ። ካብ ድቃሱ ነቂሑ ብጣዕሚ ሰንበደ። ዝገብሮ ድማ ሰኣነ። ንሰባት ሓተተ ግን ንኩሎም ወላሓንቲ ክርድኦም ኣይከኣለን። ንዝተወሰነ ግዜ ድማ ነዚ ጉዳይ መልሲ ከይረኸበሉ ብልቡ እንዳተመላለሰ ነበረ። ኣጋጣሚ ግን በታ ሰሙን ካብ ኢየሩሳሌም ሓድሽ ዜና ተሰምዐ እሞ ክርስቶስ ዝብልዎ ኢየሱስ ንሱ ድማ ናይ ባህሪ ኣምላኽ ዝኾነ ናብ ምድሪ ወሪዱ ስለ እግዚአብሔር መንግስቲ ድማ ይሰብኻሎ ክብሉ ንቲቶ ነገርዎ። ካልእ ከንታይ ርኢኹም በሎም። ብኢዱ ድውያን ይፍውሱ፣ ሙታን ይትንስኡ፣ ዕውራን ይርኡ፣ ለምጻማት ይነጽሁ፣ ካልእ ብዙሕ ተኣምራት ድማ ይገብር ኣሎ በልዎ። ናይቲ ወቕቲ ናይ ሃገረ ኣክራጥስ መኮንን ፍላስፋ ስለ ዝነበረ ስለ ክርስቶስ ምስ ሰምዐ ክመራመር ፈተወ። ንሱ መኻድ ስለ ዘይከኣለ ግን በሊሕ ጥበበኛ ሰብ ድለዩለይ ኢሉ ንተኸተልቱ እንተለኣኾም ካብ ቲቶ ዝሓይሽ ኣብቲ ከባቢ ስለ ዘይነበረ ንዕኡ ኣምጽእዎ። እቲ መኮንን ንቲቶ እቲ ነገር ትኽክል ወይ ድማ ስሕተት ምዃኑ ብዕምቆት መርሚርካ መልሲ ኣምጸለ ኢሉ ለኣኾ። ቅዱስ ቲቶ ድማ ፈጢኑ ተላዒሉ ናብ ኢየሩሳሌም ገስገሰ። ናብታ ከተማ ምስ ኣተወ ድማ ንጎይታና ደላልዩ ረኸቦ እሞ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብስልጣነ ቃሉ ደውየ ከርሕቕ ኣጋንንቲ ከሳድድ ተመልኪቱ እዚ ስራሕ ናይ ፍጡር ከምዘይኮነ ተረድአ። ጎይታና ዝምህሮ ትምህርቲ ካብ ናይ ግሪክ ፍልስፍና ብጣዕሚ ርሑቕን መጢቑን ረኸቦ። ናይ ግሪክ ፍልስፍና መጀመርታኡ ኮነ መወዳእታኡ ስጋዊ እዩ። ጎይታ ግን ብጣዕሚ ቃሉ ዝምህሮ ሰማያዊ ከምኡውን ዘለዓለማዊ ዝኾነ ትምህርቲ እዩ። ብራእይ ስለ ነፍስኻ ተጋደል ዝበሎ ምስጢር ሕጂ ተተርጎመሉ። በዚ ምክንያት ድማ ግዜ ኣየጥፍአን ሽዑ ኣሚኑ ተኸታሊኡ ኾነ። ጎይታ ድማ ምስ 72 ኣርድእቲ ደመሮ። ናይ ኣክራጥስ መኮንን እንታይ ደኣ ደንጊኻ እንተበሎ ዝረኣየ ኩሉ ጽሒፉ ከምዘይምለስ ደብዳቤ ለኣኸሉ። ድሕሪኡ ቅዱስ ቲቶ ኣብ ትሕቲ እግሪ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ን3 ዓመታት ተማሂሩ ኣብ በዓል 50 መንፈስ ቅዱስ ተቐቢሉ ኣብ መላእ እስያ ን8 ዓመታት ወንጌል ሰበኸ። ቅዱስ ጳውሎስ ኣብ ዝኣመነ ግዜ ድማ ናቱ ወዲ መዝሙር ኮይኑ ን25 ዓመታት መሃረ። ቅዱስ ጳውሎስ ሰማዕት ምስ ኮነ ድማ ናብ ኣክራጥስ ተመሊሱ ንህዝቢ ኣእሚኑን ኣጥሚቑን ቤተ ክርስቲያን ሃነጸ። ዕድሚኡ ኣብ ዝመጽሐ ግዜ ድማ መምህራንን ካህናትን ሸይሙሎም ባሪኽዎም ዓረፈ። ሎሚ ናይዚ ቅዱስ ሃዋርያ እውን በዓለ ፍልሰቱ እዩ። በረከተ ምሕደረና ኣሜን። ኣምላከ ቅዱስ ቲቶ ሰናይ ናይ ህይወት ምስጢር ይግለጸልና። በረከት ሃዋርያ ቅዱስ ቲቶ ይዓድለና ኣሜን ለይኩን። ከምኡውን ኣቡነ ሰላማ ከሳቴ ብርሃን በዛ መዓልቲ ንሃገር ኢትዮጵያ ብርሃን ዝገለጹ ቅዱስ ኣባ ሰላማ ጵጵስና ዝተቐበሉላ ዕለት እያ። ዜናኡ ድማ ከምዚ እዩ። ስሙ ሜሮጵዮስ ዝበሃል ናይ ጥበበኛታት ሓለቓ ሓደ ሰብ ናብ ሃገር ህንዲ ክሓልፍ ኢሉ ናብ ሃገረ ጢሮስ መጸ። ምስኡ ድማ ካብ ወገን ኣዝማዱ ዝኾኑ 2 ቆልዑ ነበሩ። ናይቲ ሓደ ስሙ ፍሬሚናጦስ፣ ናይቲ ካልእ ስሙ ድማ ኤዴስዮስ ይበሃሉ። ሲድራኮስ ዝብልዎ እውን ኣለው። ነዚ ኤዴስዮስ ማለት እዩ። በኢትዮጵያ ወገን ናብ ዘሎ ናብ ናይ ኣፍሪቃ ባሕሪ ወደብ በጽሕሞ ልቡ ዝተመነቶ ናይ ኢትዮጵያ ሃገር ጽቡቕ ነገራ ኩሉ ተመልከተ። ድሕሪኡ ብኣጋጣሚ ሸፋቱ ተላዒሎም ምስቶም ኣብታ መርከብ ዘለው ሰባት ቀተልዎ። እዞም 2 ቆልዑ ግን ተረፉ። ደቂ እቲ ዓዲ ድማ ረኸብዎም እሞ ናብ ንጉስ ድማ ወሰድዎም። ንጉስ ድማ ተቐበሎም። ድሕሪ ቁሩብ ቀናት መዓልቲ ድማ ንጉስ ንኤዴስዮስ ኣብ ቅድሚኡ ዝቐውም ዣግሬ ገይሩ ሸሞ። ንፍሬሚናጦስ ግን ኣብ ልዕሊ ኩሉ ገንዘቡ በጅሮንድ ገይሩ ሸሞ።
ታይማልቲ ብጅሩን እንደ እዚ ንጉስ ድማ ናይ አብርሃን አጽብሃን አቦ እዩ ስሙ ከአ አይዛና ይበሃል ንሶም ህፃናት ከለው ድማ ዓረፈ እዚኦም ድማ አካለ መጠን ስጋብ ዝኾኑ ንደቂ ንጉስ እንዳዕበዩ ነበሩ ክብሪ ይኹነሞ በክርስቶስ ምእማን ድማ መሃርዎም ደቂ ንጉስ ዓብዮም ኣብ ዝነገሱ ጊዜ ኤዴስዮስ ናብ ሃገሩ ተመለሰ ፍሬምናጦስ ግን ናብ ግብፂ ከደሞ ናብ ናይ እስክንድርያ ሊቀ ጳጳሳት ናብ አባ አትናቴዎስ ከአ በጽሐሞ እቲ ኣብ ልዕሊኡ ዝኾነ ድማ ነገሮ ስለና ኢትዮጵያውያን ሃይማኖት ጳጳስ ዘይብሎም ከሎ ክብሪ ይኹነሞ ብጎይታናን አምላኽናን ኢየሱስ ክርስቶስ ብኸመይ ከም ዝኣምኑ ነገሮ አባ አትናቴዎስ ድማ ኣብ ሰምዐ ጊዜ ብጣዕሚ አድነቐሞ ንፍሬምናጦስ ንአቡነ ሰላማ ማለት እዩ ንአቡነ ሰላማ እውን ንፍሬምናጦስ እውን ናይ ናጻ ህዝቢ ሃገር ንዝኾነት ንኢትዮጵያ ጳጳስ ምእንቲ ክኸውን ግድብ ኣሎ ጵጵስነት ሸይሙ ድማ ብዓቢ አኽብሮት ለኣኾ ኣብ ናይ አብርሃን አጽብሃን ዘመነ መንግስቲ ድማ ናብ ኢትዮጵያ ኣብ ዝበጽሐ ጊዜ ብኽብሪ ተቐበልዎ ኣብ ሙሉእ ዓድታት ናይ ኢትዮጵያ ድማ ዝቐንዐት ሃይማኖት ተዋህዶ ሰበኸ ክብሪ ይኹነሞ ክርስቶስ ናይ ጎይትነቱ ብርሃን ኣብ ኩሉ ዓድታት ገለጸ ስለዚ ድማ ገላጺ ብርሃን ሰላማ ተባሃለ ንኹሉ አስተኻኺሉ ድማ ብሰላም ዓረፈ ንእግዚአብሔር አምላኽና ምስጋና ይኹኖ ንዓና ድማ በዚ ናይ ጻድቕ አቦና አቦ ጸሎት ይምሓረና በረከቶም ይሕደር ድማ ምስ ኩላትና ይኹን ንዘለዓለም ዓለም አሜን አርኬ ሰላም ሰላም በቃለ ትፍስሕት እብሎ እንዘ አእብዮ ወአልእሎ ሰላማ ሆሪ ሆሃተ አሚን ወተሳህሎ አስረቀ በኢትዮጵያ ለብርሃነ ክርስቶስ ጸዳሎ እንዘ ለዓሊሃ ጽልመት ወቆባር ሃሎ ሕዳር 18 ዝኽበሩ ዓመታዊ ቅዱሳን በዓላት ድማ ቅዱስ ቶማስ ሐዋርያ ፍልሰቱ ቅዱስ ቲቶ ሐዋርያ ፍልሰቱ አቡነ ሰላማ ከሳቴ ብርሃን ቅዱስ ፊልሞና ባህታዊ ቅዱስ ኢርቅላ ወርሓዊ በዓላት ድማ አቡነ ኤዎስጣቴዎስ ረባን አቡነ አንሬዎስ ዓቢ ማር ያዕቆብ ግብፃዊ ቅዱስ ያዕቆብ ሐዋርያ ካብ 72 ሓደ ዝኾነ ቅዱስ ፊልጶስ ሐዋርያ ካብ 12 ሐዋርያት ሓደ ዝኾነ በረከቶም ይሕደረና ዝወደቐ ዝነጠበ ኩሉ ብኣፈ ቅዱሳን ትጓሃ መላእክት ተኣርመሊ አሜን ካብ ፍቕሪ ቅዱሳን ኣይፍለየና ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ አሜን ወአሜን ወለኩሎም መላእክት ሰማይ አሜን አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጅጋየነ ከመ ንሕነኒ ንህድግ ለዘአበስ ለነ ኢታብአነ እግዚኦ ዘመንሶት አላ አድኅነነ ወባልሐነ ኩሉ እኩይ መዚአከ እቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጽባኦ ሰላም ለኪ ቡሩክቲ አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ልዑል እግዚአብሔር ምስለኪ ሰአሉ ወጸልይ ምህረተ እንቲአነ ምህረተ ኩሉ ዓለም ፍቅር ወልኪ ኢየሱስ ክርስቶስ ከመ ይስረልና ኃጣውኢነ ተማኅፀነ በክዳንኪ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።